በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩልኻትኩም ይኹን። ክቡራንን ክቡራትን ተኸታተልቲ እዚ ዩቲዩብ ሻድሻይ ክፋል መእተዊ መጽናዕቲ መጽሐፍ ቅዱስ ኢንትሮዳክሽን ቱ ባይብል ስታዲ ሒዝናልኩም ቀሪብና ኣለና። ንኽትከታተሉና በስም እግዚአብሔር በአኽብሮት ንዕድም። ሎሚ ንሪኦም እግዚአብሔር ዝተገለጸሎም መንገድታት እዩ። እግዚአብሔር ንደቂ ሰባት ተገሊጹ እዩ። እግዚአብሔር ንደቂ ሰባት ርእሱ ገሊጹ ማለት እዩ። እግዚአብሔር ብኸመይ ተገሊጹ? እንታይ ምግለጽ ኣለዎ? እግዚአብሔር ተገሊጹ ክንብል ከለናስ ብኸመይ መንገዲ እዩ ተገሊጹ ንመንከ ኢና ንርኢ ዘለና ማለት እዩ። እምበር ምግላጽ እግዚአብሔር ኣብ ክልተ እዮም ዝምደቡ። ሓፈሻዊ ምግላጽ እግዚአብሔር፣ ሓፈሻዊ ምግላጽ እግዚአብሔር፣ ጠቕላላ ምግላጽ እግዚአብሔር ሓፈሻዊ ኣሎ። እዚ ሓፈሻዊ ምግላጽ እግዚአብሔር ባዕሉ ንኹሉ ሰብ ኩሉ ግዜ ኣብ ኩሉ ቦታ እግዚአብሔር ርእሱ ዝገልጸሉ መንገድታት እዩ። እሱ እውን ብፍጥረቱ፣ ብታሪኽ፣ ብሕልና ደቂ ሰባት እዩ። እግዚአብሔር ኩሉ ግዜ ንኹሉ ሰብ ብዘየፈላለይ ኣብ ኩሉ ቦታ ማለት እዩ እግዚአብሔር ብፍጥረቱ ደቂ ሰባት ተገሊጹ ኣሎ። ፍጥረት እግዚአብሔር እዚ ፍጥረት ብምልኡ ብዛዕባ ህልውና እግዚአብሔር ከም ዝዛረበ መጽሓፍ ቅዱስ ዝዛረበ። ሕልና ደቂ ሰባት እውን ኣብ ኩሉ ስፍራ ኣብ ኩሉ ቦታ ናይ ኩሉ ሰብ ሕልና ናይ እግዚአብሔር ፈጣርነት ብዛዕባ ናይ እግዚአብሔር ፈጣርነት ይናገር። ታሪኽ እውን ከምኡ። እዚ ሓፈሻዊ መግላጽ እግዚአብሔር ዓለም ለኻዊ ንኹሉ ሰብ እዩ፣ ኣብ ኩሉ ስፍራ እውን እዚ ምንም ዝተፈለየ አብርሆት አያልን እኳ ዳስ ፍጥረት ኩሉ ንምምልካት ጥራሕ ይዘርእ ማለት እዩ። እንተኾነ ግን እዚ ዓይነት ምግላጽ እዚ ብዛዕባ ዝርዝር ሓበሬታ እግዚአብሔር ብዛዕባ ናይ እግዚአብሔር እንታይነት ኣይገልጸልናን እዩ። ብተፈጥሮ እግዚአብሔር ከም ዘሎ ንፈልጥ ንኽእል ኢና። መኒቱ እግዚአብሔር ግን እዚ ብኻልእ ምግላጽ ኢና ንረኽቦ ማለት እዩ። ብፍሉይ ምግላጽ ኢና ንረኽቦ። ብሕልና ህልውና እግዚአብሔር ክንፈልጥ ንኽእል ኢና። እንተኾነ ግን እቲ ሕልናና እግዚአብሔር ከም ዘሎ እምበር መን እግዚአብሔር ከም ዝኾነ ኣይገልጸልናን እዩ። ብታሪኽ ምምጽኡ ካብ መጀመርያ ጀሚር ታሪኽ ምህላው ናይ ታሪኽ በዓል ቤት እግዚአብሔር ተቆጻጻራዩ ምዃኑ እዚ እውን ይነግረና እዩ። እንተኾነ ግን እዚ እውን ብዛዕባ እግዚአብሔር ታሪኽ ደቂ ሰባት ከም ዝቐጸለ ብእግዚአብሔር ኣቢሉ ብፈጣሪ ኣቢሉ ዳኣ እምበር ኣይን እግዚአብሔር ከም ዝኾነ እውን ኣይገልጸልናን እዩ። ናይ እግዚአብሔር እቲ ናይ መጨረሻ ጎሉ ናይ እግዚአብሔር መጨረሻ ዓላምኡ እንታይ እዩ እንተኢልና ዝተገለጸሉ ዕላማ ሰባት ምድሓን እዩ። ሰባት ንምድሓን እዩ። ስለዚ ዋና ትኩሮ እግዚአብሔር ንደቂ ሰባት ገይሩ እዩ ተገሊጹ ማለት እዩ። ንደቂ ሰባት እዩ ተገሊጹ ማለት እዩ። እዚ እንተኢልና ሓደ ብሓደ ከዓ ብዝርዝር ክንሪኦም ኢና። ሓደ ብሓደ ብዝርዝር ክንሪኦም ኢና። ቀዳማይ እግዚአብሔር ዝተገለጸሉ እቲ ናይ መጀመርያ ምግላጽ እግዚአብሔር ብፍጥረቱ እዩ። እግዚአብሔር ንደቂ ሰባት ብፍጥረቱ እዩ ተገሊጹ ማለት እዩ። እዚ ዝረአን ዘይረአን ፍጥረት እግዚአብሔር እዚ ዩኒቨርስ ሰማያትን ምድርን ባሕርን ዓለማትን ብምሉኡ ብዛዕባ ፈጣራይነት እግዚአብሔር እዩ ዘመልክት። ምኽንያቱ ሓደ ነገር ብዘይ ፈጣሪ ናብ ምድሪ ክመጽእ ኣይኽእልን። ሓደ ገዛ ብዘይ ሰራሒኡ፣ ብዘይ መሃንድሱ፣ ብዘይ ኢንጂነሩ፣ ብዘይ ሰራሒኡ ክመጽእ ኣይኽእልን። ስለዚ እዚ ዓለም እዚዩ መጋብን ሰራዕን ከም ዘለዎ ዘሪአና እዩ ማለት እዩ። ማንም ሰብ እዚ እንታይ ንብሎ ፊዚካል ኔቸር ማንም ሰብ ፍጥረት ርዩ ናይ ፈጣሪ ሓያልነት ላዕላውነት ክፈልጥ ይኽእል እዩ ማለት እዩ። ሰማያት ብዛዕባ ክብሪ እግዚአብሔር ይናገሩ። መጽሓፍ ቅዱስ እንታይ እዩ ዝብለና? ብዛዕባ እዚ መጽሓፍ ቅዱስ እንታይ ይብለና እንተኢልና እግዚአብሔር ብፍጥረቱ ከም ዝተገለጸ ኣብ መጽሓፍ ቅዱስ ተገሊጹ ንረኽቦ። ኣብ መዝሙር ዳዊት መዝሙር 19 ቁጽሪ 1 ከምዚ ይብል ሰማያት ይነግራ ስብሐተ እግዚአብሔር ወግብረ እደዊሁ ያየድአ ሰማያት ዕለት ለዕለት ትወስእ ነቢበ ወሌሊት ለሌሊት ታየድእ ጥበበ። እዚ መዝሙር ዳዊት መዝሙር 19 ቁጽሪ 1 እስካዕ 2 ዘሎ ሰማያት ክብሪ እግዚአብሔር ይናገሩ ኣለዉ። ናይ ሰማያት ጠፈር እውን ግብረ ኣእዳው እዮም ዝናገሩ እግዚአብሔር ዝሰርሖ ምዃኑ ይናገሩ። መዓልትታት ዕለት ነገር ተውፅእ፣ ለይቲ እውን ለይቲ ፍልጠት ትናገር። እግዚአብሔር ለይትን
ቀትርን ዘፈራርቕ ዘሎ እዚ ከምዚ ዓይነት ስርዓትን ሲስተምን ዝፈጠረ እግዚአብሔር ምዃኑ የርእየና። እዚ እግዚአብሔር ነው እምበር አታወድሰብ መጽሐፍ ቅዱስ እንታይ ዝብለካ እንተልካ ሰባት እሲ ብዛዕባ እግዚአብሔር እንተደኣ ክፈልጡ ደልዮም ብዛዕባ እግዚአብሔር እሲ ግልጽ እዩ ይብል መጽሐፍ ኣብ ሮሜ ምዕራፍ 1 ካብ 19 እስካብ 20 ዘሎ ከምዚ ዝብል እስማ አእምሮ እግዚአብሔር ክሱት በሃቢሆሙ ወአርአየ እግዚአብሔር ላዕሌሆሙ ወዘኢያስተርኢ እግዚአብሔር እምፍጥረተ ዓለም ይታወቅ በፍጥረቱ በሃልዮ ወበአእምሮ ወከመዝ ይተአመር ኃይሉ ወመለከቱ ዘለዓለም ከመ ይርከቡ በዘይተዋሱ ይብል። እዚ ናብ ትግርኛ ክትርጎም ከሎ እግዚአብሔር ስለ ዝገለጸሎም እቲ ብዛዕባ እግዚአብሔር ክፈልጥዎ ዝግባእ ኣብ ኣቶም ግልጽ እዩ ይብል። ዘመኻንይዎ ምእንቲ ክስእንስ እቲ ዓለም ካብ ዝፍጠር ጀሚሩ ተሪኡ ዘይፈልጥ ባህሪ እግዚአብሔር ዘለዓለማዊ ሓይልን መለኮትን በቲ ዝፈጠሮ ፍጥረት አጸቢቑ ተጋሂዱ እዩ። እዚ እግዚአብሔር ዓለም ኣይፈልጦን እየን እግዚአብሔር ከይትብል ፍጥረት ባዕሉ ምስክር እዩ። ሰማያት ባዕሉ ምስክር እዩ። ምድሪ ባዕሉ ምስክር እዩ። ባዕልና ምስክር ኢና። ንሕና ደቂ ሰባት ፈጣሪ ከም ዘለና ባዕልና ምስክር ኢና። ስለዚ ፍጥረት ብምሉ ብዛዕባ ናይ እግዚአብሔር ፈጣራይነት ብዛዕባ ናይ እግዚአብሔር ፈጣርነት እዩ ዝናገር ኣዩን እቲ ፍጥረት። ስለዚ እግዚአብሔር ብምንታይ ተጋሂዱ እንተልና ብፍጥረቱ እዩ ተጋሂዱ። ኣብ ኦሪት ዘፍጥረት ምዕራፍ 1 ካብ ቁፅሪ 1 እስካብ 31 ዘለውን ንሱ ዘመልክት እግዚአብሔር መጀመርያ ሰማያትን ምድርን ከም ዝፈጠረ ይነግረና። ሰማይ ካበይ መፅኡ እንተልካ እግዚአብሔር ፈጢርዎ። ምድሪ ካበይ መፅኡ እንተልካ እግዚአብሔር ፈጢርዎ። ባሕሪ ካበይ መፅኡ እንተልካ እግዚአብሔር ፈጢርዎ። ንሕና ካበይ መፂና፣ እንስሳት ካበይ መፅኦም፣ ጋላክሲታት ካበይ መፅኦም፣ ፕላኔታት ካበይ መፅኦም፣ እዚ ኩሉ ዩኒቨርሳል ሲስተም ካበይ መፅኡ፣ ስታራስ ከዋክብትታት፣ ፀሓይን ወርሕን እዚኦም ብምልኦም ካበይ እዮም መፅኦም እንተልካ ኦሪት ዘፍጥረት ምዕራፍ 1 ካብ ቁፅሪ 1 እስካብ 31 የረዳና። እግዚአብሔር መጀመርያ ሰማይ ምድርን ፈጠረ ይጅምር። ብርሃን ከም ዝፈጠረ ለይቲ እውን ይኹን ከም ዝበለ ለይትን ቀትርን ከም ዝፈጠረ እፅዋትን አትክልትን ከም ዝፈጠረ ፀሓይን ወርሕን ከዋክብትን ከም ዝፈጠረ ለመም ዝብሉ እንስሳታት ማያዊ ኣካላትን ከም ዝፈጠረ ደቂ ሰባትን ከም ዝፈጠረ ንረክብ። እዚ ናይ እግዚአብሔር ግሩም ድንቂ ስራሕ ከም ዝኾነ መጽሐፍ ቅዱስ ብግልፂ የርእየና እዩ ማለት እዩ። እዚ ግሩም ድንቂ ናይ እግዚአብሔር ኣሰራርሓ እዩ እምበር እዚ ናይ እግዚአብሔር ግሩም ድንቂ ኣሰራርሓ ብምንታይ ተጋሂዱ? ብፍጥረቱ በቲ ዝፈጠሮ ፍጥረት ኣቢሉ እግዚአብሔር ተጋሂዱ እዩ። እዚ ንስኻ ብዛዕባ እግዚአብሔር ክትፈልጥ ትደሊ ዶ? እወ እንተኮይኑ መልስኻ ብዛዕባ እግዚአብሔር ብፍጥረት ትፈልጦ ትኽእል ኢኻ። ንተወሳኺ ከይድኩም ኣብ ቦታኹም ከተንብብዎ መዝሙር ዳዊት መዝሙር 19 ካብ 1 እስካብ 6 ኢልና ኣለና። መዝሙር ዳዊት መዝሙር 102 ካብ 26 እስካብ 27 መዝሙር ዳዊት እንተሪእናዮ ብዛዕባ ፍጥረት እግዚአብሔር ነገር ኣብ ቆላስይስ ምዕራፍ 1 ቁፅሪ 15 እስካብ 17 ግብረ ሐዋርያት ምዕራፍ 17 ቁፅሪ 24 እስካብ 26 ንረኽቦ። እዚ ብዛዕባ ናይ እግዚአብሔር ፈጣራይነት ንረኽቦ ማለት እዩ። ካልኣይ እቲ ሓፈሻዊ ምግላጽ እግዚአብሔር ብሕብለና ደቂ ሰባት ብሰባት ተገሊጹ። እግዚአብሔር ብሕልና ደቂ ሰባት ብሕልናና ተፈጢሩ ማለት እዩ። እምበኣር ሰባት እንታይ ኢና ንገብር ዘለና ኣብዚ እንተኢልና ብዛዕባ እግዚአብሔር ኢና ንዛረብ። ምክንያቱ መጽሐፍ ቅዱስ ኣብ ኦሪት ዘፍጥረት ምዕራፍ 1 ቁፅሪ 27 እንታይ ዝብለና? እስቲ መጽሐፍ ቅዱስ ኩላትና ነንብቦ ይግባአና ማለት እዩ። እግዚአብሔር ንሰብ ብመልክዑ ንሰብ ፈጠረ ይብለና። ብመልክዕ እግዚአብሔር ፈጠሮ ተባዕታይን ኣንስታይን ገይሩ ድማ ፈጠሮ ይብለና። መልክዕና ንሕና እቲ ውሽጣዊ ማንነትና እቲ ዘይድህሰስ ዘይምርመር ክብፃሕ ዘይተኻእለ ናይ ደቂ ሰባት ህይወት ማንነትና እዚኦም ብምልኦም እንታይ ዝናገር ብዛዕባ ናይ እግዚአብሔር እንታይነት ብዛዕባ ናይ እግዚአብሔር መልክዕን ብዛዕባ ናይ እግዚአብሔር ማንነት ይገርና። ስለዚ ወዲ ሰብ ናይ እግዚአብሔር ከም ዘሎ ዝገልጸሉ መንገዲ እዩ። እግዚአብሔር ሕማቅን ጽቡቕን ንፈልጥ ገይሩ ስለ ዝፈጠረና ንሕና እቲ ንዓና ዝፈጠረ እውን
ሕማቕን ጽቡቕን ዝፈልጥ ኣምላኽ ምዃኑ የርድአና። ነዝዩ ኣብ ኦሪት ዘፍጥረት ምዕራፍ 2 ቁጥሪ 17 ካብ ፍረታ ጽቡቕን ክፉን ተፍልጥኦም ግና ይትብላዕ ካብን ተበሊዕኻ ኣብ በታ ዝበልዓኸላ መዓልቲ ሞት ክትመውት ኢኻ ዝበሎ እወ ምክንያቱ ካብ እግዚአብሔር መልክዕ ፍልጠት ወሲዱ ኣሎ ማለት እዩ። መልክዕ ፍልጠት ወሲዱ ኣሎ ማለት እዩ። ስለዚ ወዲ ሰብ ሕልና ወዲ ሰብ ባዕሉ እንታይ ዘርድእ ናይ እግዚአብሔር ህልውና እዩ ዘርድእ ማለት እግዚአብሔር ተዘይህሉ ሕና ኣብዚ ኣይመሃለና። ብተወሳኺ ኣብ መዝሙር ዳዊት መዝሙር 94 ካብ 9 እስካብ 11 ከምዚ ዝብል ኣሎ ዘተከላሁ ለእዝነ እይሰምዕኑ ወዘፈጠራሁ ለዓይን እይርኢኑ ዘይገስጾም ለአሕዛብ እይዛለፍኑ ዘይምህሮም ለሰብ ጥበበ እግዚአብሔር ይኣምር ህሊናሆሙ ለጠቢባን ከመ ከንቱ ውእቱ። እዝኒ ዝፈጠረሲ ኣይሰምዕን ዶ? እዝኒ ዝተኸለስ እቲ እዝኒ ዝተኸለስ ኣይሰምዕን ዶ? እቲ ዓይኒ ዝፈጠረኸ ኣይርእን ዶ? እቲ ንኣሕዛብ ዝግስጽ ንሰብ ጥበብ ዘምህርከ ንሱ ኣይግስጽ ዶ? እግዚአብሔር ሓሳባት ሰብ ከንቱ ምዃኑ ይፈልጥ እዩ ይብለና። ሓሳባት ሰብ ከንቱ ምዃኑ ይፈልጥ እዩ ይብለና እምበኣር እግዚአብሔር ተገሊጹ ብምንታይ ብሰብ። ስለዚ ንሕና ምስማዕ ዝሃበና ዝሰምዕ እግዚአብሔር ስለ ዘሎ እዩ። ምርኣይ ዝሃበና ዝርኢ እግዚአብሔር ስለ ዘሎ፣ ምሕላን ምሕሳብ ዝሃበና ዝሓስብ እግዚአብሔር ስለ ዘሎ እዩ። ዝሓስብ እግዚአብሔር ስለ ዘሎ እዩ። ምስትውዓል ዝሃበና ዘስተውዕል እግዚአብሔር ስለ ዘሎ እዩ። ደጊሙ ኣብ ሮሜ ምዕራፍ 2 ቁጽሪ 14 ከምዚ ዝብል ንረክብ መልእኽቲ ጳውሎስ ናብ ሮሜ ምዕራፍ 2 ቁጽሪ 14 እስካብ 15 ኬርና ንሪኦ ከለና እቲ ናይ እግዚአብሔር ቃል ከምዚ እዩ ዝብለና ኣሕዛብኒ እላ ኣልዎም ሕግ ይሰርኡ ሎሙ ሕገ ወይሃግጉ ሎሙ ለሊሆሙ ወይገብሩ ዘበህጎሙ ወያርዒዩ ገቢር ሕግ እንዘጽሕፉ ውእቱ ዝተልቦሙ ወይተዓወቅ እምግብሮሙ ወያርሰሓስሆሙ ልቦሙ ይቀልዮሙ ይብለና። ናብ ትግርኛ ክንትርጉሞ ከለና እቶም ሕጊ ዘየብሎም ኣሕዛብ ነቲ ኣብ ሕጊ ዘሎ ብባህሪኦም ተመሪሖም ዝፍጽምዎ እንስሳቶም ሕጊ ዘየብሎም እኳ ንባዕላቶም ሕጊ እዮም ንባዕላቶም ሕጊ እዮም። በዚ ከዓ እንስሳቶም ሕልናኦም እናመስከረሎም ሓሳቦም እውን ሓንሳዕ እንትወቕሶም ሓንሳዕ እውን እንትድግፎም ብምርካቡ እቲ ግብሪ ሕጊ ኣብ ልቦም ዝተጻሕፈ ምዃኑ የርኢ ኣለዉ። ስለዚ እግዚአብሔር ሕልና ባዕሉ ናይ እግዚአብሔር ህልውና ዝገልጽ ማለት እዩ። ኣቦታትና ሕልና ትንሹ እግዚአብሔር ይብሉ። እግዚአብሔር ሕልና ንእሽተይ እግዚአብሔር እዩ። ኣብ ውሽጥና ተቐሚጡ ብዛዕባ እግዚአብሔር ከም ዘሎን ከም እግዚአብሔር ከዓ ብንእሽተይ ክንሓስብ ናይ እግዚአብሔር ምስሊ ሓሳብ ክህልወና ዝገብር እዩ ማለት እዩ። እዚ ተኻልኣይ ቁጽሪ 2 ወዲ ሰብ ብምንታይ ዝግለጽ ዘሎ ብምስሊ እግዚአብሔር ተፈጢሩ ዘሎ። እዚ ወዲ ሰብ ናይ እግዚአብሔር ምስሊ እዩ ዝገልጽ። ውሽጣዊ ማንነትና ናትና ናይ ውሽጥና ማንነት ብዛዕባ ምን እዩ ዝዛረብ እንተይልና ብዛዕባ እግዚአብሔር እዩ ዝዛረብ፣ ብዛዕባ ኣምላኽና እዩ ዝዛረብ። ንሕና በዓልና ምስክር ኢና፣ ሰባት ባዕሎም ምስክር እዮም ብዛዕባ እግዚአብሔር። ደጊሙ ኣብ መልእኽቲ ጳውሎስ ናብ ቆላስዩስ ምዕራፍ 3 ካብ 9 እስካብ 10 እውን ከምዚ ዝብል ንረክብ ወይተሃስቡ ቢጸክሙ ዳእሙ ህድግዎ ብእሲ ምስሊ እኩል ምግባሩ ዝበለ ወልበስዎ ለሐዲስ ብእሲ ዘይትህደስ በአእምሮ ኣምሳለ ፈጣሪሁ። ናብ ትግርኛ ክንትርጉሞ ከለና ከምኡ ነቲ ኣረጊት ሰብነት ምስ ኩሉ ግብሪ ቀንጢጥኩም ነቲ ንፈጣሪኡ ምንቲ ክመስል ብፍልጠት ዝሕደስ ዘሎ ሓድሽ ሰብነት ስለ ዝለበስኩሞ ንስኻትኩም ኣይትተሓሳሰቡ ይብለና እምበኣር ንፈጣሪኡ ወዲ ሰብ ኣብዚ ምድሪ ብክርስቶስ ኣቢሉ ንፈጣሪኡ ንምምሳል ኩሉ ግዜ ዝገብሮ ፃዕሪ እዩ። ኩሉ ግዜ ብጸጉኡ ተመሪሖም ዝገብሮ ፃዕሪ እዩ። ህልናና ብዙሕ ግዜ ንእግዚአብሔር ንምምሳል ለይትን ቀትርን ይዝበር። ስለዚ ህልናና ባዕሉ ነብስና ባዕላ ናይ እግዚአብሔር ምስልን ናይ እግዚአብሔር
ምስላዊ ማንነት ዝሓዘት ኮይና ንእግዚአብሔር ኩሉ ግዜ ንምምሳል ብቅድስና ንምምሳል ብፍልጠት ንምምሳል ብጥበብ ንምምሳል ብእምሮው ንምምሳል ብኩሉ ነገር ንእግዚአብሔር ንምምሳል ለይትን ቀትርን ትሰዕር ነፍስና ስለዚ ወዲ ሰብ ናይ እግዚአብሔር ምግላጽ ይዘሪ እግዚአብሔር ፈጣሪ እዩ ሰብ ከዓ ኣብ ምድሪ ነቲ እግዚአብሔር ዝፈጠሮ እናማቻቸውን ሓድሽቲ ነገራትን እናፈጠረን ይኸይድ ፈጠራዊ ልምዲ ካብ እግዚአብሔር ዝረኸበ ማለት እዩ ክቡራትን ክቡራን እቲ ሳልሳይ እግዚአብሔር ዝተገለጸሉ መንገዲ ብምንታይ ብታሪኽ እግዚአብሔር እንደቂ ሰባት ዝተገለጸሉ መንገዲ ብታሪኽ ታሪኽ ወሳንን ታሪኽ ሓፈሻዊ ምግላጽ እግዚአብሔር የርእየና ናይ ታሪኽ መሰረትን ሱርን ምንጭን ፈጣሪ ዝተፈጠረ ፍጥረት ተዘይሉ ነይሩ ታሪኽ ይመሃለዎ እምበር እቲ ዝተፈጠረ ፍጥረት እዩ ኣብዚ ምድሪ ዕድመን ግዜን ሰዓትን እናቁፀረ ታሪኽ ተፈጢሩ እዚ ታሪኽ ደቂ ሰባት ዝሰርሕዎ ታሪኽ ይኹን ናይ ዓለም ታሪኽ ናይ ምድሪ ታሪኽ ቅድሚኡ በዓል ቤት ኣለዎ ተቋጻጻሪ ናይ ብልዓል ማለት እዩ እሱ እውን እግዚአብሔር እዚ ካብ እግዚአብሔር ተወጊስካ ኢኻ እግዚአብሔር ዝፈቀደሉ ሰባት እዮም ካብ እግዚአብሔር ተወጊሶም እዮም ኣብዚ ምድሪ ታሪኽ ሰሪሖም ማለት እዩ መጽሓፍ ቅዱስ እውን ናይ ብዙሓት ታሪካት ይነግረና እግዚአብሔር እውን በታሪኽ ከም ተገለጸ ደቂ ሰባት በታሪኽ ከም ዝተገለጸ ይነግረና በብንእሽተይ ነገበረ ንደቂ ሰባት በታሪኽ ከም ዝተገለጸ ከባብታት እዚኦም ብምልኦም ክለዋወጥ ንርኢ ከለና ናይ ፈጣሪ እውን ካብ መጀመርያ ጀሚሩ ፈጣሪ ነዚ ምድሪ በዓሉ ዝላወጥ ጌር ከም ዝፈጠሮ ናይ ታሪኽ በዓል ቤት ጌር ከም ዝፈጠሮ የርእየና ማለት እዩ መጽሓፍ ቅዱስ ሐዋርያ ጳውሎስ ኣብ ግብሪ ሐዋርያት ምዕራፍ 17 ካብ 26 እስካብ 27 ኣብ ዘሎ ውሽጢ ብደንብ ገይሩ ኣብርሃር ሂዋል ገሊጹልና ኣሎ እንታይ እዩ ገሊጹልና ቅዱስ ሐዋርያ ጳውሎስ ግብሪ ሐዋርያት ምዕራፍ 17 ቁጽሪ 26 እስካብ 27 ከምዚ ይብል ወገብረ ኩሎ ህውረ ወኩሎ አሕዛበ እምሃዱ እጓለ እመሕያው ከመ ይንበሩ ዲበ ኩሉ ገጿ ለምድር ወሰራ ዕድሜሁ ወዓመታትዩ መጠና ይነብሩ በዘይሃስስዎ ለእግዚአብሔር ከመ ይረክብዎ ወያደምዕዎ ወይኮነ ርሁቀ እምኩልነ ይብል እዚ ናብ ቋንቋና ክንትርጉሞ ከለና ናብ ትግርኛ ቋንቋ ክንትርጉሞ ከለና ንሱ ይብል መን እግዚአብሔር ካብ ሓደ ሰብ ኩላ ዓሌት ሰብ ፈጠረ ኣብ ኩላ ምድሪ ከም ዝነበሩ ድማ ገበረ እቲ ዝነበሩሉ ውሱን ዘመናትን ቦታ መደበሎም እዚ ከዓ ካብ ነፍሲ ወከፎም ዘይረሓቀ እንተሎስ ንእግዚአብሔር ምእንቲ ክደልይዎን ምናልባሽ እውን ሃስስ ኢሎም ምእንቲ ክረኽብዎን ኢሉ ገበሮ ይብለና እዚ ካብ ኩሉ ዓሌት ፈጢሩ ኣብ ምድሪ ከም ዝነብሩን ምድሪ ወኒኖም ኣብ ምድሪ ታሪክ እናሰርሑ ከም ዝነገብሩን ዝገበረ እሱ እግዚአብሔር ባር እዚ እግዚአብሔር በታሪኽ ማንነቱ ዝገለጸ ማለት ፈቃዱን ማንነቱን በታሪኽ ገሊጹ ተወሳኺ እውን መዝሙር ዳዊት መዝሙር 78 ካብ 1 እስካብ 72 እዚ ንሪኦ ናይ ደቂ እስራኤል ታሪኽ ናይ ዓለም ታሪኽ በቃ እግዚአብሔር ብዛዕባ ፈጣሪ ኣሎ እናበለ ዝመፀ ትውልዲ ዓለም ኢና ዘለና ዝብል ማለት እዩ ግብረ ሐዋርያት ምዕራፍ 14 ካብ 16 እስካብ 17 እውን ነዚ እዩ ዘርድየና ስለዚ ፈጣሪ ብምንታይ ተገሊጹ እዩ ብታሪኽ ተገሊጹ እዩ ማለት እዩ እምበር ክንጥቕልላ ከለና እቲ ሓፈሻዊ ምግላጽ ዝበሃል ኣብ 3 ንምድቡ ሓፈሻዊ ምግላጽ ቀዳማይ እግዚአብሔር ብፍጥረቱ ተገሊጹ ፍጥረት ብዛዕባ እግዚአብሔር ነገር ካልኣይ ብህልና ደቂ ሰባት መልክዕ ደቂ ሰባት ተገሊጹ ሳልሳይ ብታሪኽ ተገሊጹ እግዚአብሔር ኣይተገለጸልና ኣይንፈልጦን ከይንብል እምበኣር በዚ መንገዲ እዚ ንፍጥረት ኩሉ ተገሊጹ እዩ እዚ ግን ፍልይ ዘብሎ ንኩሉ ብማዕረ ኩሉ ግዜ ኣብ ኩሉ ቦታ እዩ ፍጥረት ብፍጥረት ንእግዚአብሔር ትረኽቦ እንተለኻ ፍጥረት ኣብ ኩሉ ቦታ ኣሎ ንኩሉ ሰብ ከዓ ይነግረካ ሕልና እውን ኩሉ ሰብ ኣለዎ ብዛዕባ ሕልና እውን ታሪኽ እውን ዓለም ኣለዋ ስለዚ በዚ ንእግዚአብሔር ትፈልጦ እያ ማለት እዩ መጽሓፍ ቅዱስ እዚ ይናገር ኣብ ቀጻላይ ንሪኦ ፍሉይ ምግላጽ ዝበሃል ናይ እግዚአብሔር እዚ እቲ ቀንዲ ብዛዕባ ዝርዝር ናይ እግዚአብሔር ፍሉይ ማንነቱ ዘርየና ኣብ ቀጻላይ 7ይ ክፋል ክርኤና ሓቢርኩም ንኽትከታተሉ ብስም እግዚአብሔር ብድጋሜ ንቅድም ስብሃት ለአብ ስብሃት ለወልድ ስብሃት ለመንፈስ ቅዱስ
يزيني وزلفني ولا علم آمين مودعتنا يصبق لنا يخبرنا